ከመይ ኣለኽን? ኣበይ ጥዕናኽን? ደሓን። ጥዕናኽን ከመይ ኣለኽን? ደሓን ኢና፣ ደሓን ኢና፣ ጽቡቕ ኣለና ክንብሎ ደሓን እዩ። ዝኾነ ጥዕናና ደሓን እዩ። እቲ ካልእ ሸቐልቀል ተደይ ኮይኑ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ሎሚ ምሳይ ከዕልላ ፍቓደኛ ኮይነን ዘለዋ ኣደይ መዝገብ መንግስቱ፣ ወላዲት እታ ንነዊሕ ዓመታት ኣብ ቤት ማሕዩር ህግደፍ ዘላ ኣስቴር ዮሃንስ እየን። ወይዘሮ መዝገብ ዶ ክብለክን ኣደይ መዝገብ፣ እንታይ ይሓይሽ? ደሓን፣ ብጣዕሚ ኣደይ ባህልና ደሓን። ኣራይ ኣደይ መዝገብ፣ መጀመርያ ፍቓደኛ ኮይንክን እቲ ስቓይክን ከተካፍላና፣ እቲ ናብ ብዙሓት ኤርትራውያን ኣዴታት ዝወረደ ቃንዛን ሕሰምን ንስኽን እውን ፍቓደኛ ኮይንክን ክትምስክራ ኣብዚ ምሳይ ስለ ዘለኽን የመስግነክን፣ ክብረት ይሃበለይ። እወ፣ ቅድሚ ሕጂ እውን ዝፈልጡኽን ብዙሓት ኣለዉ እሞ፣ ግን ካልኦት ሓደሽቲ ሰማዕቲ እውን ክህልዉና ስለ ዝኽእሉ፣ እስከ መጀመርያ ንገርኦ፣ መን ኢኽን? ኣነ መዝገብ መንግስቱ፣ ኣደ ኣስቴር ዮሃንስ ይበሃል። ሕራይ ኣደይ መዝገብ፣ ካበይ ናብ እሞ ክንጅምሮ? ስቓይ እቲ ቃንዛ ነዊሕ እንድዩ። መወዳእታ ይብሉን፣ ቀዲሕካ ኣይውዳእን እዩ እቲ ምረት ግን። ኣይውዳእን እዩ። ኣብ ኤርትራ ወሪዱ ዘሎ ኣይውዳእን እዩ። መሊሱ እንዳገደደ ዝኸይድ ከኣ የሕዝነካ። እወ፣ ብጣዕሚ የሕዝነካ። ግን ከምዚ ብጭቡጥ ናይ ሓንቲ ስድራ ኣብነት ኣምጺና ክንዛረብ ከለና፣ ኣብ ብዙሓት ከም ዝወረደ ምልክት እዩ እሞ፣ እቲ ባኹም ዝወረደ እስከ በቲ ንስኽን ትደልይኦ መገዲ ኣዕልላና። እወ፣ ኣስቴር ቅድም ካብ ብንእሽታ ሒዛ ብትምህርታ ንፍዕቲ፣ ብስነ ስርዓት ዘለዋ ኣተዓባብያ ዓብያ። ኣብኡ ንኣዲስ ኣበባ ዩኒቨርሲቲ ክትኣቱ ከይዳ። ኣብኡ ከላ ብናይ ኩሉ ነገር ትሰርሕ ነይራ። ብድሕሪኡ መጺኣ፣ ክረምቲ መጺኣትና ዳርጋ ኮሚታት ኮሚታት ትርኢ ነይራ። ግና ንሕና ብዙሕ ኣይፈለጥናዮን። ደሓር ናብቲ ቃልሲ ማለት ድዩ? ናይ ገድሊ መንፈስ ድያ ተርኢ ነይራ ማለት ግን ኣደይ መዝገብ? እወ፣ እወ፣ እወ። ደሓር ንኣዲስ ኣበባ ዩኒቨርሲቲ ንሕና ዳርጋ ብምድፍፋእ እያ ከይዳ። ካብኡ ድሕሪ ክልተ ወርሒ ድዩ ገለ ካብኡ ተመሊሳ ናብ ገድሊ ኣትያ። መዓስ እዩ ነይሩ እዚ? 78 መወዳእታ ዶ ኾይኑ ይመስለኒ፣ 79 ሓደ እዩ። ድሕሪ እቲ ናይ ገድሊ ህይወታ ምስ ተራኸብኩም ድሕሪ ናጽነት ከመይ ነይሩ? ኣየርእዩኻን እዮም እቲ ኩነታቶም እምበር፣ ካብኡ ኣብ ጉዳይ ናብ ሚኒስትሪ ሃብቲ ዓሳ ክቕየር ከሎ እንታይ ከም ዝነበረ፣ እዚ ኩሉ ንሕና ነብል፣ እሶም ግና ኣየርእዩኻን እዮም ነይሮም። ድሕሪኡ ናብዚ ምስ መጸት ንሕና ነቶም ቆልዑት ሒዝና ዓባዮም ነይረን፣ ኣነ እውን ነይርና። መቸም ብዝኾነ መኣዛ ጓል 2 ዓመት እያ ኣስቴር ገዲፋታ። ድሕሪኡ ናይ ጴጥሮስ እውን ከም ኩልና ንፈልጦ ጓል 4 ዓመት እዩ ገዲፍዋ። መኣዛ ጓል 4 ዓመት፣ እቶም ካልኦት ከኣ 91 እዮም ተወሊዶም። ብድሕሪ ደቂ ክንደይ ዓመት ከም ዝነበሩ ባዕልኹም ትፈልጥዎ። እወ፣ ኣስቴር ዮሃንስ፣ እዛ ንዛረበላ ዘለና ጓልክን፣ ሰይቲ ጴጥሮስ ሰሎሞን፣ እቶም ናይ G15 ዝነበሩ መራሕቲ ናይ ህዝባዊ ግንባር ሓርነት ኤርትራ እዩ። ሰበይቱ ስለ ዝኾነት ድያ ተኣሲራ? እንታይ ደኣ እሞ፣ ንሕና ንፈልጦ የብልናን፣ ግና ንሳ ብትምህርቲ ናብዚ ምስ መጸት፣ ደቃ ክትኣሊ ኢላ ንዓዲ ክትመጽእ ከላ፣ ቴሌፎን ደዊላትለይ። ኣነ ኸኣ፣ ኣስቴር ጓለይ ኣብ ርእሲ ላሳ ተወሰኸታ ከይትኾነና ኢለ፣ እቲ ቴሌፎን ስለ ዘፍርሃና፣ ኣግሂደ ክዛረብ ኣይከኣልኩን። ደሓር እንታይ ዝገበርክዎ ኣለኒ? ደሓን ክመጽእ እየ ኢላትኒ። እምበር ተረዲኡክን ነይሩ ወይ ገሚትክን ነይርክን ክጻብእዋ ከም ዝኽእሉ? እወ፣ እወ፣ ንፈርሕ ነይርና ስላ፣ እወ። ንሳ እሞ እንታይ ኢላ? ኣስቴር እሞ እንታይ ኢላ? እንታይ ዝገበርክዎ ኣለኒ ኢላትኒ። ኦኬ፣ ድሕሪኡ ኣብ ኤርፖርት ትጽበይዋ ከለኹም እዮም፣ ካብ ኤርፖርት እያ ተጨውያ፣ ከመይ ነይሩ እቲ ናይ ምቕባል ስነ ስርዓት? ቴርና ሒዝና ክንቅበል ከይድና። ደሓር ስጋዕ ኩሉ ሰብ ዝወጽእ ተጸቢና። ድሕሪኡ ሰብ ምጸረረ ጸቢጥና። ዋእ፣ እንታይ ደኣ ደንጺኒ፣ ከምኡ ኢለስ ኣይሓሰብኩን፣ ደንጺኒ። ሕጂ እዞም ቆልዑ መሳኪን እትው ኢሎም ስጋዕ ሕጂ ዝረኣየኒ ድንን ድንን ኢሎም ናብዚ ዓራቶም ሓሊፎም ደቂሶም። ከም ተኣስረት ሽዑ መን ነጊሩክን? ከም ተኣስረት፣ ድሕሪ ትቕድም፣ ከምዚ ኩልና ንፈልጦ፣ ክትዛረብ ከቢድ እዩ። ነቶም ትሓቶም እውን ስለ ዘስግኣካ፣ ደሓር ንሓደ ቤተሰብ ዝኾነና ይሓቶ። ኣንታ ኣበይ ከም ዘላ፣ ኣብ ምንታይ ከም ዝነጠበት ክብገስ እየ ኢላትና እያ። ተበጊሳ እውን ኢሎምና እዮም፣ ግዳ ኣበይ ከም ዝነጠበት ጠፊኡና ኢለ ይሓቶ። በሊ ደሓን ክሓተልኪ እየ ኢሉኒ። ድሕሪ ክንደይ ነጊሩኒ ኣበይ ከላ ክብሎ፣ ዘላቶ ደኣ እንታይ ኢልክዮ? ደሓን ኣላ እብለኪ ኣለኹ ኢሉ ዓጽዩኒ። ኣነ እውን ተረዲኡኒ፣ ኣነ ከብሎ ኣይደለኹን። እሞ እቶም ቆልዑ ነጊርክንኦም ዶ? ኣበይ ከይዳ ሓቲቶምክን ዶ? ኣይነገርኩዎምኒ። ከመይ ገርና ስላ ኣይነገርናዮምኒ። ሕጂ እታ ንእሽተይ ዳርጋ፣ ምሳይ ዳርጋ ብዙሕ ተኣሽሙ ነይርና። ኣብ መገዲ ሓደ ሰብ ኣነ ደኣ ናይ ኣስቴር ዘይፈለጥኩ ገለ ገለ ኢሉ ተዛሪብኒ። ንሳ ኣስተብሂላ፣ ማማ ደኣ ኣበይ ድያ ዘላ? ከምዚ ድብለኪ ደኣ ኢልሃንስ ስቕ ኢሉ እዩ ተጋግዩ ኢለያ። ደሓር ጎራሕ ስለ ዝኾነት ባዕላ ኣብ ኮምፒተር ሪኣ ባዕላ ረኺባቶ። እምበር ኣይነገርክንኦምን ኣዲኦም ከም ተኣሰረት? እቶም ዓበይቲ ፈሊጦም፣ ድሕሪ ዳሕራይ ነጊርናዮም፣ ይነገሩ ኢልካ ተነጊሮም። ንዓኣ ግና ነታልላ ነይርና ከይትፈልጥ ኢልና። ደሓር እባ ኣብ ቤት ትምህርቲሲ እከለሲ ንመዓዛስ ኣቦኣን ኣዲኣን ገንዘብ ሰሪቖም ተኣሲሮም ኢላትኒ፣ ኢላትና። እዋእ፣ መን ከምኡ ኢልዋ? መምህርና ንመዓዛሲ ከምዚ ከምዚ እዮም ወለዳ ኢላስ መምህርና ነጊራትና ኢላ ነጊራትኒ ትብለና። እዋእ፣ ገሪምና፣ ገሪምና፣ ወይ ጉድ። ድሕሪኡ እቲ መምህር ድዩ ንጴጥሮስን ኣስቴርን ሰልዲ ሰሪቖም ተኣሲሮም ኢሉ ዝዛረብ? እወ፣ እወ። ነቶም ቆልዑ ከምኡ ኢሉ ነጊርዎም። እታ ቆልዓ ከዓ ንመዓዛ ከምኡ ትብላ። እወ። ድሕሪኡ ገሪምና፣ እንድሕሪ ፈሊጣቶ ኢልካ፣ ሽዑ ብድሕሪኡ ተነጊራ፣ እሳ ፈሊጣ። ዳርጋ፣ መቸም ባዕላ ብዝኾነት ተረዲእዋ እዩ። إرنا. هنا إذاعة إرنا الدولية. ንዓቶም ንኸነውፅእ ብዙሕ ንሓስብ ነርና። ኣስቴር ከላ ኣብዚ ግና ኣይጠዓመናን። ንሕና ሰኑይ ንግሆ ኣነን መዓዛን ብኣውቶቡስ ክሳዕ ተሰነይ ከይድና። እቶም ቆልዑ ከዓ ናይ ምሸት በቲ ሓደ ወገን ከይዶም፣ እቲ ሽግር ኣጋጢምዎም። ተታሒዞም። ተታሒዞም። ንሕና ኣነን መዓዛን ኣብ ተሰነይ እንዳሰራሕና ቀኒና፣ ዳርጋ እዋ ኣብ ውዕድል ጌርና ኢና እምበር ቀኒና ኢና። ከም ገለ ኮይኑ እቲ ታሽሙ መወዳእትኡ እቶም ድወስዱ ጸዊዖምና፣ ሰዓት ገለ ኸውን፣ ሰዓት 4 ገለ ኣቢሉ ኸውን፣ ደሓር ሰዓት 8 ኣብዛ ከምዚኣ ቦታ ንራኸብ ኢሎምና፣ ኣብኣ ተራኺብና። ኣብኡ ምሸት ዳርጋ ሰዓት 8 እዩ ብእግሪ ተበጊስና። 7 ሰዓት ዝኣክል ብጫካ፣ ብብርሃንቲ ኣይምኣተኽዎን፣ ብጫካ ብጸልማት 7 ሰዓት ተጓዒዝና ንዶብ ሱዳን ኣቲና። እዋ። ካብኡ ሱዳን ኣቲና እውን፣ መቸም ሓሊፉ። እቲ ሽዑ መዓዛ ጓል ክንደይ ዓመት ነይራ ሽዑ? ጓል ኣብ ኣዲስ ኣበባ ምስ ኣተና 10 ተብዒልና ኣላ። 12 ኣይመለስን። ካብ ሱዳን ንኣዲስ ኣበባ ኢኹም ኬድኩም? እወ፣ ኣብኡ ደኣ ከመይ ገርና ክንኣምን? ኣዲስ ኣበባ ኢና፣ ኣዲስ ኣበባ ኢና ኣሳሊጥና። ሱዳን፣ ኣያቶና ሱዳን፣ ካብ ከሰላ ኢና ተጠዊና ንኣዲስ ኣበባ ኣቲና፣ ኢትዮጵያ ተመሊስና። እቶም ቆልዑ ሽዑ ብድሕሬኽን ተኣሲሮም ንነዊሕ እዋን፣ ንክንደይ እዋን እዮም ተኣሲሮም እቶም ካልኦት፣ እቶም ኣሕዋታ? እዋይ፣ ሓያለ፣ ሽዑ ኣዲስ ኣበባ ንሕና ካብኡ ክንራኸብ እዩ ነይሩ እቲ ሓሳብ። ደሓር ኣብ ኣዲስ ኣበባ ኣብ ሱዳን ከለና ጸዳል መጽያትና፣ ሓጋጊዛትና። ምስሎም ጎዩ፣ ዋእ፣ እዞም ቆልዑ ደኣ እንታይ እዮም ደንጊዮም? እንታይ ደኣ እዩ? ኢለ ምስ ተጨነቕኩ፣ ተታሒዞም እዮም ትብለኒ። እዋእ፣ ብህይወት ዶ ከለዉ? እታ ዝበልክዋ፣ ብህይወት ዶ ከለዉ? ኢላ፣ ኣለዉ፣ ብህይወት ኣለዉ፣ ደሓን ክሓልፍ እዩ ኢልና። እዚኣ ኣጸቢቐ እየ ንኣምላኽ ዘመስግኖ፣ እዛ ዕድል እዚኣ ዝረኸብናያ። ሰብ ዘይበጽሖ ብሓንሳእ ዶ ይውጻእ እዩ፣ ብሓንሳእ ዶ ከምዚ እዩ ኢሉ ይምክሓልና ነይሩ። እዛ ዕድል እዚኣ ግና ዓባይ ዕድል ኢና ረኺብና። ከይተበሉ ብማእሰርቲ ዝሓለፈ ንኣምላኽ ነመስግኖ። ክንደይ እዋን እዮም ተኣሲሮም እቶም ቆልዑ? ቅድም ኣብቲ ናባል በይ ዝበሃል፣ ካብኡ በቲ ገለ ድብልዎ፣ ካብኡ ማዕጠር፣ ካብኡ እንታይ እሞ ኣበይ እሞ ደይበጽሑ። ሰለስቲኦም ድዮም ተኣሲሮም? እወ፣ እወ፣ ሰለስቲኦም፣ ሰለስቲኦም። ሕጂ እቶም ቆልዑ ኣብ ኣሜሪካ ኣለዉ ኩሎም እቶም ኣርባዕቲኦም? እወ፣ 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 ምሳና ኣለዉ። ሓደ ኣለና ኩልና። ሕጂ ምስኣቶም ከነዕልል እንዲ ነይሩ መደብና ማማ መዝገብ። እወ። ፈተናታት ኣለና ካልእ መዓልቲ እምበር ሕጂ ይጥዕመናን እዩ ስለ ዝበልና ኢና እምበር፣ ዕድል እንተረኺብና፣ ምስኦም እውን ከነዕልል ኢና። እቲ ኣብኦም ዝወረደ በሰላ ክዛረብሉ ክእሉ ድዮም ኣይክእሉን ምስ ሓተትናዮም ኢና ክንፈልጥ። እስኽን ከም ኣደ፣ ከም ተኻፋሊት ጸበብኦም፣ ከመይ ጌርክን ክትገልጻለይ ትኽእላ እቲ ኣብ ልዕሊኦም ዝወረደ ማህሰይቲ? እዋ፣ እንታይ እሞ ግና ንሳቶም ብዙሕ ኣይነግሩኻን እዮም። ከምዚ ከዕልሉ ገለ ከለዉ ኢኻ ትሰምዖም። ግና እዋ፣ ብህይወት ዝተረፉ ኢኻ ትብል እምበር ካልእ እንታይ ክዝረቦ? ኣብዞም ደቂ ጴጥሮስን ኣስቴርን ከመይ ዓይነት ሞራል ወይ ከመይ ዓይነት ኒሕ ኣሎ ወይ ተጎዲኦም እዮም በቲ ዘጋጠሞም? ንሳቶም መቸም ብዝኾነ ደሓን እዮም፣ ይመሃሩ ኣለዉ። እቲ ብውሽጦም ኣሎ እንድዩ፣ ግና ኣየርእዩኻን እዮም። ግና እታ ወፊሮም ዝኣትውዋ፣ እታ ዝመሃርዋ ዘለዉ ክንዲ ኩሉ ንርእያ። እወ፣ እዛ ዕድል እዚኣ ዘይረኸቡ እውን ኣለዉ ካልኦት። እወ፣ እወ፣ እወ። ቅድም ቅድም እቲ ብህይወት ከምዚ ኢሎም ኣብ ዝምብጽሖም ንኣምላኽ ነመስግኖ። ሕጂ ኸኣ ህይወቶም ይመሃሩ ኣለዉ፣ ይሰርሑ ኣለዉ፣ ህይወቶም ይመርሑ ኣለዉ። እቲ ንሳቶም ዝሓሰብዎ ኣቦን ኣደን ኣሲሮም ሰብ ከም ዘይኮኑ እዮም ሓሲቦሞም ነይሮም። ንኹላታ ስድራ እዮም ኣሲሮማ እኮ፣ ንዕኦም ጥራይ ኣይኮኑ፣ ነቦኦምን ነዲኦምን ጥራይ ኣይኮኑ። ኩልወ፣ ስጋ እስከ ብዝኾነ ሲ ናይ ሰብኣይ ሲ እኳ እስከ ከም ዝኾነ ምበልካ። ኣደ ግና ሓብሓቢት ቆልዑ፣ ሓብሓቢት ናብራ ሲ፣ ዋላ እንተበደለት እውን ክትቅጻዕ ይግባእ እምበር ኣይግባእን እዩ። ኣየናይ ደኣ እሞ መሰል ህጻናት ንሕሉ ኢና ንብል ደኣ፣ ኣየናይ እቲ ምሕላው? إرنا. هنا إذاعة إرنا الدولية. ደሃይ ከ፣ ደሃይ ናይ ኣስቴር ኣለክን ዶ? እንታይ ሰሚዕክን ትፈልጣ ብዛዕባኣ? ናይ ኣስቴር ድሕሪ ዓመትን 6 ወርሕን ኣብኡ ምስኦም ከም ዘላ ነጊሮምና፣ ብወግዒ ቴሌፎን ደዊሎም ነጊሮምና። ጽባሕ ካብ ሰዓት 8 ክሳብ ሰዓት 11 ኮቦርታ፣ ኣንሶላ፣ ሽጎማኖ፣ ሸበጥ፣ ኩታ፣ ገለ ገለ ሒዝክናላ እተዋ፣ ኣምጽኣላ ኢሎምና። ሒዝናላ ከይድና። ባልጃ መሊእና ዳርጋ ቦርሳ መሊእና ዳርጋ ወሲድናዮ። እዚ ደኣ በዚሑ ዶ ገለ ዶ ኢሎም ኣቢሎምና። ዋእ፣ እሞ ደሓን ፍቓድኩም ተኾይኑ፣ ደሓን እንተደይኮነ ኸኣ ኢልና። ብዝኾነ የእትዮሞ። ድሕሪኡ ሰሉስ ሰሉስ ከተእቱ ትኽእል ኢኻ፣ ግና ገንዘብ ኣይኣቱ፣ መግቢ ይኣቱ፣ ዋላ ሓንቲ ነይርና ነይርና ንኸዳ ነይርና። ነይራ ኣነ ክሳዕ ዝነበርክዎ፣ ካልእ ኣይነበረን። ኬድክንስ ከይተራኸብክንኣ ትመጻ ማለት ድዩ፣ ዋላ ትረኽባኣ ትኽእላ? በየን፣ እሱ ደኣ ሓደ ግዜ ኣብ ሆስፒታል ኣጋጣሚ ተራኺብና። ብድሕሪኡ ሰብ፣ ኣስቴር ርኢናያ፣ ርኢናያ እብለኒ። ዋእ፣ እንታይ እንታይ መዓልቲ እዮም ዝመጹ ኢለዮም። ነቶም ዝበሉኒ፣ ሰሉስ ሰሉስ እዮም ዝመጹ ኢሎምኒ። ሰሉስ ሰሉስ ሸሞንተ ግዜ ንሓሊበት ተመላሊሰ። ኣብ ሻሙናይ መዓልተይ እታ መጀመርያ ዝረኸብክዋ፣ ቅድም ንበይነይ ኣብቲ ሓሊበት እንድዩ፣ ንበይነይ ፍልይ ኢለ ጠጠው ኢለ ተረኣኢና። ካብኡ ናብ ካብ ክሳድ ንላዕሊ ንበይኑ ፍልይ ዝበለት እያ። ኣብኣ ኣእትዮማ፣ ምስ ሰብ ኣብኡ ተሓዊሰ ተጸብየያ፣ ተሓናኒቕና፣ ንዓኣ ስሒቦም፣ ንኽልቴና ኣፈላልዮምና፣ ኣይተዛረብና ኣይበልና። እምበር ሰላም ኢልክንኣ? እወ፣ ሰላም ዳኣ ተሓናኒቕና፣ ግና ኣይተዘራረብናን፣ ብሓይሊ ፈልዮምና። ሓሚማ ድያ መጽያ ነይራ ንሆስፒታል? ክትምርመር መጽያ እወ ትኸውን፣ መን እሞ ሓሚማ እያ እምበር እንታይ ደኣ መን ፈልጦ ከይተዘራረብካ። ድሕሪ ክንደይ እዋን ማለት ምእሳራ ማለት እዩ እዚ? እዋይ፣ ድሕሪ ክንደይ? ድሕሪ ዓመትን ፈረቓን ነግሩና። ድሕሪኡ ድሕሪ ክንደይ ክፈልዮ ኣይክእልን እየ። ድሕሪኡ ኣብኡ ምስ ተራኸብና፣ ናብዚኣ ከም ትመጽእሲ ከመይ ጌርኪ ፈሊጥኪ ኢሎም ንዓይ ኮፍ ኣቢሎም፣ ወተሃደር ሓላዋይ ገይሮም ኣሸጊሮምኒ። ደሓር፣ ዋ፣ ሰብ ሒዘ መጽየ ኢለዮም። ኣበይ ኣሎ እቲ ሰብ ኢሎምኒ፣ ከይዱ ኢለዮም። በቃ እምበኣር በታ ገሊኦም ተዛሪቡ ተዛሪቡ እምበኣር ርእየያ ከይትብል ኢሎም ሰንዮምኒ። ሽዑ እንታይ እሞ ክብለኪ፣ ምስ ረኣይክዋ ህይወት ኣካላተይ ከም ሓዊ ተቓጺለ። ብድሕሪኡ እዚ ሸሞንተ መዓልቲ ምስ ተመላለስኩ፣ ብእውነት እዚ ሰብ ጋኔን ኣውጊዕዎ ገለመለ ዝበሃል፣ ካብቲ ሕክምና ክትወጽእ ኣነ ኮፍ ኢለ እንዳተጸበይክዋ፣ ተሲኤ ክጎዪ ኣይተፈለጠኒ። እንታይ ከም ዝኾነ ጎየ ከይደ፣ ንዓኣ ስሒቦም ንዓይ ደፊኦም፣ ብኣኣ ተፈላለና። ድሕሪኡ ርኤኽዋ። ንኻልኣይ መዓልቲ ማለት ድዩ እዚ ትብልኦ ዘለኽን? ንኻልኣይ ግዜ? ሸሞንተ መዓልቲ ተመላሊሰ። ተመላሊሰ ኣብ ሻምናይ መዓልተይ ተረኣኢና። እወ። በቃ ድሕሪኡ፣ ኣነ እውን ድሕሪኡ፣ ዋይ፣ ንዓኣ እውን ኣይጽቡቕን ኢለ ገዲፈዮ። ሰላም ኢልክንኣ ዶ ካብዚ ካልኣይ ግዜ? ንክልቴና ከሊኦምና እቶም ዝሕልውዋ። ድምጺ ዋላ ንዓይ ደፊኦም፣ ንዓኣ ስሒቦም ኣይተራኸብናን። እሳ ኸ ዋላ ሓንቲ ኣይበለትን? ኣይበለትን፣ ጥራይ በዛ ጻብዕታ ሽዑ ኣነ ኮፍ ኢለ እንዳተጸበይኩ ምስ ረኣየትኒ፣ በዘን ኣጻብዕታ ጌራ ናይ ሰላምታ ሂባትኒ። ድሕሪኡ በቃ ከምዛ ድብለኪ ከይተፈለጠኒ ኣጉሪዑ ዝበሃል ሕርቀት እምበር ሕማም ኣይኮነን። ከም ልክዕ ከምዚ ደጉርዕ ሰብ ኣጉሪዐ። ወላዲት እንዲኽን ኣቲ ማማ መዝገብ፣ እዚ ኸማን ጽንዕቲ ኮይንክን እምበር ቀሊል እኮ ኣይኮነን ተወሪዱ ዘሎ። እወ፣ ብድሕሪኡ ከምዚ ድብለኪ ሽዑ ኩነታተይ ምስ ረኣየት ንዓኣ እውን ጽቡቕ ኣይኮነን ኢለ ገዲፈዮ። ሪኣትክን እያ እቲ ትብልኦ ዘለኽን ኩሉ ከተጉርዓ ከለኽን? ዋ፣ ኩሉ ሪኣትኒ፣ ስጋዕ ማኪና ተሳፈር ርእየያ እንዴ። ኣብ ኣካላዊ ኩነታት ጥዕናኣ ገለ ዝመጸ ለውጢ ርኢኽንኦ ዲኽን? ከመይ ነይራ? እዋ፣ ሕባድኣ ጸሎት ትመስል። ኣብዚ ኣዲስ ኣበባ ዩኒቨርሲቲ መማህርታ ዝነበረት ሓንቲ መሓዛ ነይራ ሃንስ ተዕልለኒ ነይራ እያ። ቀደም ቅድሚ ምእሳራ ማለት እዩ። ንገድሊ ከይዳ ምስ ሰምዑ ኢትዮጵያውያንሲ በዓል ኣስቴር ዝኸድኦ እንተኾይነንሲ ገለ ሓቂ ኣለዎ ማለት እዩ። እቲ ገድሊ እንታይ ኮይና ኢለን እየን ደኣ በዓል ኣስቴር ጽቡቓት ዝኸድኦ ገድሊ ይብሉ ነይሮም ኣምሓሩ ትብለኒ ነይራ እሞ። እወ። ሽዑ ንሕና እቲ ንገድሊ ምስ ኣበለ ድሕሪ ክንደይ እዩ ኣቦኣ ቴሌፎን ደዊሉ ከምኡ ምስ በልዎ፣ ዋእ እንታይ ደኣ ናበይ ደኣ ኣላ፣ ንወጻኢ ድያ ከይዳ ናብ ገድሊ ድያ ከይዳ ኢልና ድሕሪ ክንደይ ኢና ሰሚዕና። እወ። ብድሕሪኡ ከምዚ ድብለኪ ኣብኡ ከም ዝኣተወት መጺእና ደሓር ስእሊ ናታ ወድና ኣብዚ ዓዲ ነይሩ፣ በቶም ዝኸዱ ገለ ስእሊ ገለ ይሰደልና። ደብዳበ እውን ትሰድድ ነይራ። ሕጂ ፍተሻ ክኸውን ከሎ ነቲ ስእሊ ይኹን ነቲ ደብዳበ ምሕቢኡ ጨንቀኒ ነይሩ፣ ይጭነቕ ከይረኽብዎ። እቲ ግዜ፣ ግዜ ደርጊ ማለት እዩ። ደርጊ፣ እወ፣ ግዜ ደርጊ። ሕጂ ኸኣ ካብኡ ዝኸፍእ ከኣ ወሪድክን ኣብቲ ካብ ናይ ደርጊ ዝኸፍእ። ወይ ጉድ፣ እስራ ጓለይ ሰብ ደሓን ኣላ ብለና። እንደገና ስእሊ ደብዳበ መጸና። ኣበይ ኣበይ? እንታይ? ኣበይ ኣበይ? ንዖም ዝምስገኖ እንዲ መጺ ሕጂ ደኣ። ሕጂ ኸ ቁሩብ ደሃይ ኣለክን ዶ ማማ መዝገብ? እወ፣ ሕጂ ሓፍተይ ኣላ እንድያ፣ ንሳ ደሃያ ትገብር እያ። ኣብኡ ደሓን እያ፣ የብጽሓላ እየ ገለ ትብለና። መርምራ የለን፣ ግና ተብጽሓላ እያ። እንታይ እዩ ትበጽሓ? ኣነ ከለኹ ብጀካ ከምዚ ክዳን ገለታት ተደይ ኮይኑ፣ ሓንቲ ግዜ ኣዋዘ ስደድለይ ኢላትኪ ኢሎምኒ ብቴሌፎን። ኣዋዘ ገይረ፣ በርበረ ኸዓ ብጠስሚ ቆምጢዐ ኣይከስዓን እዩ፣ ምስቲ ትምገቦ ተሓዊሳ ትበልዖ ኢለ ወሲደላ። እወ። ሕጂ እታ ኣብኡ ዘላ ትፍትሽ፣ እዚኣ እያ፣ እዚኣ እንድያ ተጠሊባ፣ እዚኣ ዳ ክትገብሪ ምጺኽያ ኢላትኒ። እዋእ፣ ደሓን ዝከኣል ተኾይኑ የትውላ፣ ዘይከኣል ከኣ ደሓን ግድን ብዝኾነ ኣየብልኒ ኢለያ፣ ግና ንምእታው ወጺኣላ፣ ንዘረባ ግና ተዛሪባትኒ። መግቢ ይኣትዋ እዩ? እታ በርበረ ጥራይ እምበር ካልእ ዋላ ሓንቲ ኣይኣቱን እዩ ነይሩ። ሕጂ ግና፣ ሓብተይ ቆቁሩብሲ የእትወላ እየ ኢላትኒ። መግቢ ትቕበል እያ? እንጀራን ገንዘብን ኣይኣቱን እዩ። ከምዚ ካልእ ፍሩታ ድዩ ገለታት ደኣ እምበሪ። እንታይ ይግበር ኮይኑ? ወሪዱ እንድዩ? ኣቲ እምበር ከጓለይ፣ እቶም ደይ እንታይ ኢና እኳ ከምኡ ደይገበሩናሲ ደሓን፣ እቲ ምእሳርሲ እስከ ደሓን ይኹን። ንምንታይ ተጋዲሎም ደኣ እሞ? ንፍትሒ ዶ የለ? ሰብ ይእሰር፣ ኣብ ፍርዲ ቀርብ፣ ገበን ተኾይኑ ፍረድ፣ ናጻ ተኾይኑ ኸኣ ይልቀቕ፣ ንፈልጥ። እዚ ግና ከም መሓሳብ ዳጒንካ ምሓዝ ንሰብ መቸም ደሓን ኩሉ ግዜ ህልዎ ኸውን። ጴጥሮስ ከ ገለ ደሃይ ኣለክን ድዩ? ናቱ ደኣ እምባትካላ ኣለዉ ገለ ምስ ተባህለ፣ ድሕሪኡ ኸኣ ብራድዮ ናይ ኢትዮጵያ ድዩ ገለ ዓይሮ ዓይሮ ዶ ገለ ዶ በሃል እምበር በየን ክርከብ? ናታትኩም እኳ ኣብዚ ኣሎ ከምዚ ኣሎ ዝበሃል የለን። ኣስቴር ኣብ ኣስመራ እያ ደላ። ኣስቴር ኣብቲ ካርሸሊ እያ ደላ፣ እወ። እዋይ፣ እንታይ ይበሃል ኮይኑ? ጉድ እዩ፣ ኣይዝረብን እዩ፣ ኣይዝረብ። ናይ ኤርትራስ ኣይዝረብን። እታ ንእሽተይ ጓላ እንታይ ትብለኒ መስለኪ? ኣነ እኮ ይገርመኒ፣ ንምንታይ እዮም ተጋዲሎም ትብለኒ። እወ። ተዛራቢት ንሳ ከምኡ ትብለኒ። እሞ እንታይ ትብላ? ንምንታይ ተጋዲሎም እንተኢላትክን? እዋ፣ እቲ ቅድም ደኣ ክትክ ኢልካ ምዝራብ ዘሰክፈና ነይሩ፣ ሕጂ ደኣ እሞ መሲልዎም ንብላ። ያ፣ መሲልዎም። ፍትሓዊት ኤርትራ ትህሉ መሲልዎም ተጋዲሎም። ኣይ፣ ኣይ፣ ሶባበሊ መሊስካ ንባርነት እባ፣ ዝኸፍአ ባርነት እባ። ዝኸፍአ። ደርግ እኳ ማለይ ኣሲሩ፣ ኣብ ፍርዲ ቅርብ ነይሩ፣ ደርጊ ተገበረሳ ሓቁ ጓለይ ተሰሪሑ፣ ኣብ ውሽጢ ኮይኑ ሰሪሑ። እዚ ግና ህዝቢ ኤርትራ ተሰዊእና ይበለ፣ ሰንኪልና ይበለ፣ እልል ኢሉ ክንዲ ተቐበለ፣ እዚ ኮይኑ ኢዱ። እዚ ደይግብኦ እዩ ንህዝቢ ኤርትራ ረኺብዎ ዘሎ። ኣይግብኦን እዩ። ዕድለኛታት እዮም ከኣ። እስኺ እንተዘይትነብራ ወይ እቲ ስድራ ቤት ካልእ እውን እንተዘይነብር፣ እዞም ቆልዑ እውን እኮ እወ፣ ናይ ብሓቂ፣ እወ፣ ቀሊል እኮ እወ፣ ኣይኮነን እቲ። ንዖም ደኣ ሰብኣይና ኣቦን ኣደን ደኣስር መንግስቲ ደኣ ጓለይ ሰራይ ዘይፈልጥ። ተጋደሉኻ ደቂ ተጋደልቲ ህይወቶም ዝወፈዩ። ኣነ እቲ ዝገርመኒ እቲ ኣብ ፍትሒ ደይ ምቕራብ እምበር ድሓን እቲ ድሓን ይኹን። ግና እቲ ኣብ ፍትሒ ደይ ምቕራብ ንምንታይ? እዚ ድዩ ደኣ እሞ ናጽነት? እሱ እንዲ ደኣ እቲ ዝገርም እምበር ሰብ ደኣ ኣይብድልን እዩ ኣይትብልን ኢኻ። ክንዲ ብጹሕ ውላድካ፣ እወ። ክንዲ ብጹሕ ውላድካ ከማን ኣይትምሕልን ኢኻ። ግን ኣብ ፍርዲ ይቐርብ ሰብ፣ ዘረባ ሓደ ሰሚዕካ ከኣ ኣይፍረድን። ጠበቓ ከኣ ይህልዎ ሓደ ሰብ። እሱ ንቡር፣ እሱ ደይገበሮ እንዲና ዘብለና ዘሎ። እወ፣ እሱ እዩ እቲ ጸገም እኮ። እቲ ዝዓበየ ደዛርብ እኮ፣ እቲ ብዘይ ፍርድን ብዘይ ክስን ንኽንድዛ ዓመታት። እቲ ናይ ምርኣይከ? ከመይ ጌርክን ተወዳድርኦ ሕጂ ምስቲ ናይ ቅድሚ ሕጂ ዝነበረ ናይ ደርጊ ቤት ማእሰርትን እዝን እስከ ግለጻለይ። ናይ ደርጊ ደኣ እሞ መግቢ ኣትዎም፣ እንደገና ኣብ ፍርዲ ቀርቡ፣ መልእኽቲ ሰዱ፣ ኣበይ በይ ደኣ እሞ ምስ ናይ ደርጊ ደኣ፣ ኣበይ በይ። እስከ እዚ ናትክን መልሲ ክሰምዕ ምደለኹ። እንታይ ኮይኑ እዩ እዞም ኣሰርቲ ከምኡ ዝገብሩ ዘሎ ኢልክን ትግምታ? እንታይ እዮም ኮይኖም? እዋ። እዚ ስራሕ ኣራዊት ዝገብሩ ዘለውስ እንታይ እዮም ኮይኖም? ደኣ እሞ ንስልጣኖም ክከራኸሉ እምበር እንታይ ክገብሩ ደኣ? እንድሕሪ ሓቂ ኣልይዎም ሰብ ኣብ ፍርዲ ቅርብዎ፣ ገበኑ ከምዝን ከምዝን ይበሃል። እዚ ግና ንስልጣኖም ንምድልዳል እዩ። እሱ እየ ዝብል። እቶም ክቃወሙና እዮም ዝብልዎም ንስልጣኖም ንምድልዳል የርሕቕዎም ኣለዉ፣ የጥፍእዎም ኣለዉ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ጽንዕቲ ኣዴኽን ወላዲት ኮንካ ከምዚ ከተጋጥመካ ከቢድ እዩ። ነዞም ከም ናትክን ዝወረዶም እንታይ ክትብልኦም ትደልያ? እዋ፣ እንታይ ዝወረደካ ክትቅበሎ ብተስፋ ብትዕግስቲ ክትቅበሎ ኣለካ እምበር፣ ጉሂኻ ኣስተንቲንካ ንስኻ እውን ክትሓምም እንተደይ ኮይኑ ካልእ ዝግበር ነገር የለን። ግና እቲ ኩነታቱ እዚ ግዜ ምስ ነውሐ ቁሩብተይ ይኸብደካ፣ እቲ ህይወቶም እንታይ ኣሎ ኢልካ ጭነቕ እምበር ዝግበር ነገር የለን። ጽንዓት ሃበና ጥራይ ኢኻ ትብል። ንኸማኽን ኣዴታት ክትብለአን ትደልያ ካልእ እንተሎ? እዋ፣ በቲ ደሃበና፣ በቲ ደሃበና ንቅበሎ። ምስኡ ከዓኒ ተስፋ ዘይምቑራጽ፣ እዚ ኩነታትካ ከደኾን ይሓልፍ ደኾን እንዳልና ንጽበ እዛ ጓለይ። ክሓልፍ ኢና እዩ። ንብል፣ ይከኣል እዩ፣ ብተስፋ ኢና ንነብር ዘለና እምበር፣ 15 ዓመት ቀሊል ኣይኮነን። ተኣሲርካ ኣይኮነን፣ ከይተኣሰርካ ከማን ነዊሕ እዩ እቲ እዋ፣ ዓመት። እዋ፣ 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 ጓለይ፣ ከምቲ ንሽቶ መዓልቲ ክጽብጽብዎ፣ ክንድዚ ገይሮም፣ ክንድዚ ገይሮም እንዳበልካ። ደሓን ሞት ኮይኑ ይምጻእ ጥራይ፣ ሞት፣ ሞት እዩ ካልኣይ ደይብሉ እምበር፣ ደዕልለሉ ግዜ እውን ህሉ ኸውን። እሱ ደኣ ክኸውን እዩ፣ ከምኡ ኢሉ ኣይነብርን እዩ፣ መን ዝነበረ ክንበር፣ ግና እቲ ምንዋሕ የሰክፈካ። ሕራይ በላ እሞ ኣነ እንዳርገባ ወዲኤ እየ፣ እሱ ኢና ካብኡ ንላዕሊ ናብቲ ስቓይ መሊስካ ቁስልኽን ክጎድኣክን ኣይደልን እየ። ዝተረፈ እንተልዩ ክትብልኦ ትደልያ እንተልዩ? እወ፣ ብተስፋ ብትዕግስቲ ክንጽበ ኣለና፣ ክንንቀሳቐስ ከ ኣለና። ንመሰልና እንታይ፣ ሕጂ እንታይ ተሪፍና? ንመሰልና ክንንቀሳቐስ ኣለና። ትም ትም ኢኻ ኣብዚ ኩሉ ብጽሕና ዘሎ፣ ኩልና ትም ስለ ዝበልና። ግና እቲ ሰብ ሕጂ ተረዲእዎ ኸውን፣ ክንንቀሳቐስ ኣለና። እሞ ምስዞም ይኣክል ዝብሉ ዘለዉስ ይኣክል ኢኽን ትብላ ዘለኽን ማለት እዩ? እወ፣ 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 ይኣክል፣ ይኣክል። እስኽን ይኣክል ዘይበልክን እሞ መን እዩ ክብል? እወ፣ ይኣክል ኢና ንብል። እቲ ህዝቢ ተወቂዕዎ ዘሎ ይኣክል። ክንዲ ንዓድኻ ትምለስ መሊስካ ትጠፍእ ኣለኻ። እንታይ፣ ነዚ እሞ እንታይ ተዘረበ እዩ ደኣ? ዓዲ ኣለና ክንብል ዶ ንኽእል ኢና? ኣይከኣልን፣ ኣይከኣልን። ዓዲ ደኣ እሞ ሰብ ሰላም ኮይኑ ኢሉ ዓዱ ይኣቱ እምበር፣ ብደገ ንሰላም ምብሃል መሊስካ ኸዓ እዛ ካባይ ንላዕሊ ንስኻትኩም ትሰምዕዎ ህዝቢ እንታይ ኮይኑ ከም ዘሎ። ሓቅኽን፣ ጽቡቕ ኣለኽን እያ። እወ፣ እዛ ጓለይ። እቶም ቆልዑ ሰላም በላለይ፣ ስጋዕ ካልእ መዓልቲ ዘዕልሎም ዕድል ድረክብ፣ ሕጂ ቅነ መርመራን ትምህርትን እዮም ዘለዉ ተባሂሉ። እወ፣ እወ። ሓድሽ ነገር ክንዛረብ ኢልና ኣይኮናን፣ ግን ክርስዑ ከኣ ኣይብሎምን። እቲ ስቓይ ናይዘን ኣዴታት፣ እተን ንብዓት ናይዘን ኣዴታት ብኣኽን ወኪለ ከቕርቦ ስለ ዝደለኹ እየ እምበር፣ ሓድሽ ነገር ዝንገር ስለ ዘሎ ኣይኮነን። ኩሉ ሰብ ዝፈልጦ እዩ፣ ኩሉ ሰብ ኣብ ገገዝኡ ዘሎ እዩ። ሕጂ ደኣ እቲ ተመኮ እዩ ዝብፅሕና። እምነት ሓያል እዩ፣ ንስኺ ጓለይ። እምነት፣ ብእምነት እዩ ዝኹሉ በፂሕናዮ ዘለና። እንታይ እሞ፣ ከምኡ ኮይኑ እቲ ሕብረተሰብ ኤርትራ ኣማኒ እዩ፣ ጠላም ኣይኮነን። ሕጂ ምስ ተጠልመ ግን ካብኡ ትምህርቲ ክርከብ እዩ። ድሕሪ ሕጅስ እኹል ትምህርቲ ረኺብና ኣለና። ደኣ መንካዮ ክጠልመካ ከሎ ብጣዕሚ የሕዝን እዩ። ሰኒፍና፣ ሰኒፍና። እወ፣ ሰኒፍና፣ ሰኒፍና ሓቅኽን። ነቶም ነዚ ግፍዒ ዘውረዱ፣ ነዞም ስድራ ቤታት ዝበታተኑ፣ ነዞም ዘዘኽተሙ እንታይ ክትብልኦም ትደልያ? ነዞም ገፋዕቲ ጓልክንን ካልኦትን። እንታይ እሞ፣ እንታይ እሞ፣ እንታይ እሞ ክንብል፣ ናብ ልቦም ይምለሶም ከይንብሎም፣ እምብዛ ሳዕሪሩ ኮነ ኢሎም ዝገበርዎ እዩ። ግና እቶም ደቆም እንታይ ገበሩ? ባዕላቶም ግና ከምዛ ንህዝቢ ኤርትራ ረኺብዋ ዘሎ፣ ንዖም ከዓ ኢዶም ኢድ ሸናሒት ጸናሒት ይብሉ ኣቦታትና፣ ኣብ ደቆም ኣይብጻሕ። ደቆም እንታይ ገይሮም? እወ። እወ፣ እንታይ ደኣ ከምኡ እዩ ዝበሃል። እወ፣ ኣማ መዝገብ የቐንየለይ፣ ክብረት ይሃበለይ። ስቓይ ናይ ኩልኽን ከምዚ ከማኽን ደቀን ኣብ ቤት ማእሰርቲ ዝሳቐያ ዘለዋ ኣዴታት ንብዓተን ተደሪዙ እልል ዝብላሉ መዓልቲ ክመጽእ ተስፋ ናይ ኩልና እዩ። ዘሕዝነኒ እዘን ከም በዓል ኣደ ጴጥሮስ፣ ከም በዓል ኣደ ፈርዖን ብቕኒሕ እንዳበላ እንተንርእዮምሲ ማእኸለና፣ እንተንርእዮምሲ ማእኸለና እንዳበላ ዝሓለፋ ንሳተን ኣሕዝናኒ። ሓሊፈን። ኣደ ድሩዕ ከማን። ኣደ ድሩዕ እወ፣ ረሲዐየን ጸኒሐ። እወ፣ እወ፣ እወ ጓለይ። ሰለስቲአን እናበልኩ ከይደን። እወ፣ ኣዴታት። ኣደ ፈርዖን እውን ሕጂ መይተን። ኣደ ፈርዖን፣ እወ፣ ኣደ ፈርዖን፣ ኣደ ጴጥሮስ፣ ኣደ ድሩዕ ካብተን እወ፣ እወ፣ እተን ዝፍለጣ እምበር ካብተን ወሪኤን ዝበጽሓና። እተን ዝፍለጣ እምበር፣ ዋይ፣ እንታይ እሞ ክንዛረብ፣ ተዛሪብካ ኣይውዳእን እዩ ናይ ዓድና እዛ ጓለይ። እወ፣ እቶም እሱራት ብዙሓት ስለ ዝኾኑ፣ ብዛዕቶም ፍሩያት ፍሩያት ንዛረብ ስለ ዘለና እምበር። ኣደ ቢትወደድ፣ ኣደ ከይደን፣ ኩሎም፣ እዋ፣ እተን ንፈልጠን፣ ዘይንፈልጦ ከዓ ከምኡ። ያ፣ ብዙሓት እዮም፣ ያ፣ ብዙሓት እዮም። ብዙሓት ዘይተነግረሎም፣ ዘይተፈልጡ ብዙሓት እዮም። እቲ ስቓይ ናይ ህዝቢ ኤርትራ ብኸምዚኦም ስድራ ቤታት ጌርና ክንሪኦ ከለና ዝያዳ ጉልሕ ኢሉ ናብ ቃልዕ ወፅእ ንምባል እዩ እምበር፣ ብሓፈሽኡ ኩሉ ሰብ ፈልጦ እዩ ግን። ኩሉ ሰብ፣ ኩሉ ሰብ። ሎሚ መን ዘይተተንከፈ? እቲ ቀደም፣ ኣብቲ ናይ ቀደም ግዜ ክልተን ሰለስተን ካብኡ ንላዕሊ ኣርባዕተን ዝሰውአ ርኢኽዮ፣ ነዚ ይብል ኣሎ። ድሕሪኡ ከዓ እዚ ንርእዮ ዘለና። እንታይ እሞ መን ኣሎ ዒሕ ደይበለ፣ መን ደየለ ዘይሓረረ ህዝቢ ኤርትራ? የለን፣ ያ፣ ኣይ የለን፣ የለን። ነዘን ከማኽን ኣዴታት ኮይነን ግን ነዚ ስቓይ እዚ ዘይረኣየን ከ እንታይ ክትብለን ትደልያ? እዋይ፣ ኣብቲ፣ ኣይ፣ እዚ እሞ እንደ ኣነ ይገርመኒ እዩ። ርኡይ ከሎ፣ ፍሉጥ ከሎ፣ እቲ ከመይ ገይሩ እዩ? ዓዲ ጽቡቕ ኣሎ፣ ሰብ፣ መንግስትና ከምዚ እዩ ዝዛረብ፣ እንደ ኣይርድኣንን እዩ። ዘይረኣየን ኮይኑ ድዩ? ኣዴታት እንድየን፣ ሰምዓ እንድየን ዕላል። ኣይ፣ ኣይ፣ እንድዒ ጓለይ፣ እንድዒ ይገርመኒ እዩ። እንድዒ ይረኣ፣ እንታይ እሞ ፍሉጥ እንድዩ። ኣቦታትና እንታይ ኢሎም ምስሉ፣ ጭሕሚ ብጫይካ ክላጸ፣ ጭሕምኻ ማይ ልኸ እንድዩ ዝበሃል። ንኹሉ እኮ ኣርኪብሉ እዩ እዛ ጓለይ። ኣጋጥማኽን ዶ ከምኣተን፣ ጽቡቕ ኣሎ ዓድና፣ ሓንቲ ገበረን ፕሬዚደንት ኢሳያስ ዝብላ የጋጥማኽን ዶ? ሓንቲ ከም ኢላህኒ፣ ኣነ ኸዓ ጥዕምቲ ተኾይና ደኣ ዘይትኸዲ ዓድኺ ምስ ደቅኺ ተሰዲድኪ ዓዲ ጽቡቕ ኣሎ ትብሊ ኢለያ። ብድሕሪኡ ግና ኮሚታ ዘረባ እንታይ ንኻልእ ከምዚ ኢለ እምበር፣ ግና ኣብ ቅድመይ ዋላ እንተተዛረባ እንተተዛረብኩ ኣይዛረባንን እየ። ይፈልጣ ስለ ዝኾና ኣደ ኣስቴር ምዃንክን ማለት እዩ። እወ፣ እዚ ዘሎ ኣብ ስደት ዘሎ ጥዕምቲ ተትኸውን ዓዱ ከይዱ ኣብ ዓዱ ምነበረ። ኣብ ዓዲ ስደት ኮንካ ጽቡቕ ኣሎ ዓዲ ክትብል ንዕኦም ጽቡቕ እዩ። እቲ ዘሎ ህዝቢ ግና እዚ ንሪኦ ዘለና እዩ። ጥዕምቲ ኮይንዳ ተኸይዱ ዝስደድ ኣሎ ህዝቢ። ዓድኻ እንዲ ጥዑም፣ ስድራኻ እንዲ ጥዑም። ኩሉ ግዜ ኣለዎ ንጉስ ሰሎሞን፣ ኩሉ ግዜ ኣለዎ እዛ ጓለይ። እወ፣ ደሓን ማማ መዝገብ፣ ንብዓትክን ተሓቢሱ፣ ጓልክን፣ ሰብኣይ ጓልክን ሓቒፍክን ትስሕቃሉ መዓልቲ ኣብ ቀረባ እዋን ክኸውን ተስፋ ገብር። እወ፣ እሳ ኢና ንምሕልፍ እዛ ጓለይ፣ እሳ ኢና ንኣምላኽ ንልምኖ። እቲ ጽንዓትክን ግን ኣብነት ንኻልኦት ኣዴታት እዩ እውን። ተስፋ ከይቆረጽክን ክሳዕ ሕጂ ኣብዚ በጺሕክን፣ ሕጂ እውን ገና ይኣክል ትብላ ኣለኽን። ንኹሎም መዋጽኦ ፍጠረሎም፣ ንዓኽን እውን ንብዓትክን ዝደርዝ ግዜ ፍጠረልክን። ሰላም ኮይኑ ዓድና ንተኣኻኸበሉ ግዜ ይሃበና እዛ ጓለይ። ኣሜን፣ ኣሜን፣ ኣሜን ንኹልና። እሞ የቐንየለይ፣ የቐንየለይ፣ ክብረት ሃብክን። ሕራይ እዛ ጓለይ። ሕራይ፣ ቻው። ቻው፣ ቻው። ምሸት። ኣሜን፣ ኣሜን። የቐንየለይ። ብሽም ሰማዕቲ ረድዮ ኤረና የመስግነክን ኣለኹ። የቐንየለይ። ሕራይ እዛ ጓለይ፣ ሕራይ። إرنا. هنا إذاعة إرنا الدولية. ክቡራት ሰማዕትና፣ ሕጂ ምሳይ ኣብ መስመር ዘሎ እውን ሓዋ ንኣስቴር ዮሃንስ፣ ውላደን ነዘን ከዕልላና ዝጸንሓ ወይዘሮ ወይ ኣዴና መዝገብ መንግስቱ እዩ። ሓደ ሓደ ዝተረፋኒ ሕቶታት ወይ ቁሩብ መብርሂ ዘድልየን ተወሳኺ ሓበሬታ ክህበኒ ሓቲተዮ። ኣቶ በረኸት ዮሃንስ ካብ ካናዳ፣ የቐንየለይ። ኣስቴር ስለምንታይ እያ ተኣሲራ በረኸት? ንማማኻ ክሓተን ጸኒሐ ብናተን ገሊጸናለይ ኣለዋ እሞ፣ እስኻ ከም ሓዋ ኣስቴር ስለምንታይ ከም ተኣስረት እስከ ንገረና። ዘለካ ሓበሬታ ወይ ዘለካ ግምት ማለት እዩ፣ ብጭቡጥ ዘይተነገርካዮ ክትከውን ትኽእል ኢኻ፣ ግን እንታይ እቲ መወዳእታ እቲ እስኻ ኹን እቲ ስድራ በጺሕዎ ዘሎ መደምደምታ? እወ፣ የቐንየለይ። ብዛዕባ ኣስቴር ተገዲስኪ፣ እተን ኣብ ማሕዩር ዘለዋ፣ ከማኣ ኸኣ ብዙሓት ከም ዘለዋ እዩ ዘሎ ዝፍለጥ ኣብቲ ዓድና። እቲ መእሰሪኣ ሕንቅል ሕንቅሊተይ ንዓና። ካብ ኣሜሪካ ክትብገስ ከላ፣ ኣብቲ ሽዑ ኣምባሳደር ናይቲ ስርዓት ዝነበረ ግርማ ኣስመሮም ውሕስነት ሂቡ እዩ ፋንይዋ። እንታይ ማለት እዩ ውሕስነት? ዓድኺ ተመሊስኪ ናብ ደቅኺ ክትጽንበሪ ዘጋጥመኪ ነገር የለን። ወላ ሓንቲ ናብ ሰላማዊ መነባብሮኺ፣ ናብታ ምውቕቲ ገዛኺ ክትኣትዊ ኢሉ ውሕስነት ሂብዋ። እዚ ኢና ንፈልጥ፣ ዋላ ክሳዕ መንግስቲ ኣሜሪካ ከይተረፈ እውን እዚኦም ዝፈልጡ ማለት እዩ። እቲ ውሕስነት ዝበሃል ዘሎ ብቓል ድዩ ዋላ ብጽሑፍ? እንታይ ማለት እዩ? ብጽሑፍ ኣሎ። ኣትሊስት ነቲ ሽዑ ኣብ ካሊፎርኒያ ዝነበረ ብጽሑፍ ከም ዝሃቦ ነጊርና። እዚ ሓደ ሴኔተር ነይሩ ዝከታተሎ ማለት እዩ። ብጽሑፍ ይሂብዋ ነይሩ። ዋላ ሓንቲ ከም ዘየጋጠማ ብጽሑፍ እዩ ነይሩ። ስለምንታይ ውሕስነት ተሓቲቱ መጀመርያ? ኣስቴር ሓንቲ ግቡኣ ዝፈጸመት ተጋዳሊት ብትምህርቲ ምኽንያት ኣብ ኣሜሪካ ነይራ፣ ሰብኣያ ብድሕሪኣ ተኣሲሩ። ውሕስነት ገለ ናብ ዝብል ክትዕ ምስቲ ኣምባሳደር ድዩ ምስቲ ሴኔት ናይ ኣሜሪካስ ከመይ ኢሉ መጺኡ፣ ከመይ ኢሉ ተፈጢሩ እዚ ሃዋሁ እዚ? እቲ ኣምባሳደር ትራኸብ ነይራ። እቲ ዲቴልስ ኣነ ኣይፈልጦን እየ፣ ኣብቲ ሰዓት ከመይ ነይሩ፣ እቲ ከመይ ኢላ ተበጊሳ። ግን እቲ ዝነበራ ስክፍታታት ከም ዝነበራ እሞ ምስኡ ተዘራሪባ፣ ዋላ ሓንቲ ዘጋጥመኪ ሽግር የለን ከም ዝበላ እየ ዝፈልጥ። ናብኡ ከመይ ኢሉ ኣምሪሑ ግን፣ ያው ድሕሪ ጴጥሮስ ምእሳሩ ምናልባት ንዓይ እውን ኣስሩኒ ዶ ኾኑ ኢላ ሓሲባ ትኸውን። ብዙሕ እቲ ዲቴይል የብለይን፣ ከመይ ኢሉ ናብኡ ከም ዘምርሐ። ኣብቲ ሰዓት እቲ ኣነስ ኣብ ሆንግ ኮንግ ከለኹ እዩ ጀሚሩ። ምለስ ከም ትደሊ፣ ኣብቲ እቲ ኩነታት ናይ ደቃ ጭንቀት ከም ዝገበረላ፣ ዲፕረስድ ኮይና ከም ዝነበረት ኣይከኣልክዎን ትብለኒ ነይራ። ስለዚ ዋላ ሓንቲ መዓልቲ ደቀይ ርእየ ተሞትኩ ከማን ይሕሸኒ ካብ ዘለኽዎ። ክሳዕ ክንድኡ ከም ዝነበረት ናታ ብዛዕባ ደቃ ዝነበራ ስክፍታታትን ጭንቀትን እዚ ይፈልጥ። ምስቲ ኣምባሳደር ግን ብኸመይ ናብ ከምኡ ዓይነት ምዝርራባት ተበጺሑ ግን ኣይፈልጦን እየ። ከም ምእሳር ናይ በዓል ቤታ ኹን ናይቶም ካልኦት ዝገበረቶ ናይ ተቓውሞ ምንቅስቓስ ነይሩ ድዩ? ኖ፣ ኣነ ዝፈልጦ የለን። ኣበይ እሞ ክትንቀሳቐስ? ኣሪዞና እያ ነይራ። ኣብ ሰዓት ከዓ ዝንቀሳቐስ ሰብ ኣይነበረን መስለኒ። መን ነይሩ እሞ? ኖ፣ I don't think so። ኣይነበረትን። ኣብ ትምህርቲ ከዓ ስለ ዝነበረ፣ እቲ ኣሪዞና ምስቲ ዝነበረ ሕብረተሰብ ብዙሕ ሌላ እውን ኣይነበራ። ኣብ ሚድያ ወፂኣ እውን ኣይተዛረበትን። ኣስቴር ስለምንታይ ተኣሲራ ክበሃል ከሎሲ፣ እታ ትስማዕ ትደጋገምሲ፣ ሓደ ነቲ ኣምባሳደር ከምዚ ኣብ ውዕል ከም ዘእተወቶ ማለት እዩ። ንግርማ ኣስመሮምሲ እንድሕር ዘይተኣስሩኒ ኮይንኩም ኢላቶም ከም ዘይንኣስረኪ ገለ። ካልኣይ ምስ ናይ ኣሜሪካ ሰበ ስልጣናት ተራኺባ፣ እዚ ትብሎ ዘለኻ ምስ ሴኔተር ናይ ካሊፎርኒያ ክኸውን ይኽእል፣ ካልእ ክኸውን ይኽእል። እዚ እዩ ኣብ ምትህልላኽ ኣእትይዎም ዝበሃል ዘረባ ኣሎ። እስከ ንዓና ጠጠው ደብለና ክንርኢ ኢና፣ ልዕሌና ኮይኑ ድማ ጎል ትኸልኪ ክንሪኦ ኢና ወይ ዝፈትሓኪ ዓይነት ኣብ ዝብል ናብ ምትህልላኽ እዮም ኣትዮም እምበር፣ ኣስቴር ኣብ ዋላ ሓንቲ ፖለቲካዊ ምንቅስቓስ ኣይነበረትን ዝብል ዘረባ ሰሚዐ ኣነ እሞ፣ ካልኦት ከኣ ኣይተኣሰራን። ካልኦት ከኣ ሰብኡተን ስለ ዝተኣሰሩ ከኣ ኣይተኣሰራን። ስለዚ እዚ ምኽንያት እዚ ሲ ናብ ሓቂ ዝቐረበ ድዩ ወይ ካብ ሓቂ ዝረሓቐ እዩ? ምስቲ ኣምባሳደር ትረኻብ ከም ዝነበረት ንፈልጥ። እተን መሓዙታ ኣዕሩኽቲ ኣሜሪካውያን ከም ዝነበራ እውን፣ ንሳተን እውን እንተተኣሲረ ንዓለም ንገሩለይ ከም ዝበለት ይነግራና። እንተዘይኮይኑ ግን ኣብ ምትህልላኽን ኣብ ገለን ዝኣተወት ካብ ሓቂ ዝረሓቐ እዩ ዝብል ኣነ። እዚ ናይ ካሊፎርኒያ ሴኔተር ብጽሑፍ መረጋገጺ ሂብዋ ዝበሃል ከ? እቲ መን እዩ ዝብሎ? ሮይስ እዮም መስለኒ ሽሙ። ንዕኡ እቲ ኣምባሳደር ንዕኡ ከም ዝነገሮ፣ እሱ እውን ባዕሉ ከም ዘረጋገጾ እዩ ዝነግር። ዋላ ኣብቲ ዳሕራይ እውን ካምፔን ገይሮም ነይሮም፣ እቶም ኮንግረስመን ፈሪሞም ፍትሓያ ኢሎም ዝሰደዱሉ እውን ንኢሳያስ ሓንቲ ፔቲሽን ነይራ። ስለዚ ንዕኡ ከም ዘረጋገጸሉ እዩ ዝዛረብ እቲ ኤድ ሮይስ ዝበሃል ሴኔተር ናይ ካሊፎርኒያ። እስከ እሳ ጽቡቅ ጌርካ ኣብርሃልና። እቶም ኮንግረስ ናይ ኣሜሪካ ድዮም ፔቲሽን ገይሮምላ ነይሮም ኣስቴር ክትፍታሕ? እወ፣ ንኢሳያስ ኣፈወርቂ እዛ ሰብ እዚኣ፣ እወ፣ ንክትፈትሓ ኢሎም ልዕሊ 25 ዝኾኑ ኮንግረስመን ፈሪሞም ደብዳቤ ፔቲሽን ሰዲዶምሉ ንኢሳያስ ኣፈወርቂ ነይሮም። ኣብ ጸማም እዝኒ እያ በጺሓ፣ ወላ ሓንቲ ዝገበሮ ነገር የለን። ከምቲ ዝበልክዮ ከዓ ምስኦም ናይ ህልኽ ስራሕ ስለ ዝኾኑ ስርሑ ኣይሰምዖምን። እታ ደብዳቤ ግን ኣላትኒ ከማን ንዓይ፣ እታ ዝተሰደደ ደብዳቤ ኮፒስ ኣላትኒ ኣብ ኢሜይለይ ገለ። መዓስ ማለት እዩ እዚ? 2005 ገጹ ዶ ኸውን? 2 ዓመት ድሕሪ ምእሳራ ማለት እዩ። 2003 እያ ተኣሲራ። ካልእ ድምር ኣቢልካ እስከ እቲ ንዓኣ ንጉዳያ ፍትሒ ንኽትረክብ ዝገበርኩሞ ጻዕሪ እንታይ ኣሎ? ኤርትራውያን ይኹን ወጻእተኛታት ካልእ ተወሳኺ ብጀካ ናይዞም ኮንግረስ ዝበልካኒ። ፍሬንድስ ኦፍ ኣስቴር ዝበሃሉ ኣለዉ። ሕጂ ኣሜሪካውያን ኣብቲ ዩኒቨርሳሊስት ቸርች ዝበሃሉ ኣብ ኣሪዞና መሓዙታ ዝነበራ፣ እቲ ቤተክርስትያን ትኸዶ ዝነበረት፣ ንሳተን ሓንቲ ዌብሳይት ከፊተን ኣብ ርእሲኡ ካምፔን ምስ ኣምነስቲ ኢንተርናሽናል ኮይነን ሓደ ካምፔን ገይረን፣ ኤግዚቢሽን ገይረን። ኣብዚ ከዓ ከምኡ ምስቶም ካልኦት ዘለዉ ንዓ ጥራይ ዘይኮነ እውን ኩሎም ንክፍትሑ ኣብዚ ኣብ ካናዳ እውን ኩሉ ሻዕ ካምፔን ንገብር፣ ኤግዚቢሽን ንገብር፣ ሰሚናር ንገብር። ኣብ ዝኾነ ጋዘሪንግ ዘሎ ከዓ እቲ ኣዌርነስ ክፈልጥ ኣብ ርእሲኡ ንመንግስቲ ካናዳ እውን ንሓትት ኢና። ክሳዕ ሕጂ ግን ዋላ ሓንቲ ዝተረኽበ ተስፋታት የለን። ከም ዝበልኩ እቲ ናይ ኮንግረስ እውን ሎቢ ተገይሩስ፣ ልዕሊ 25 ዝኾኑ ዝፈረሙሉ ወረቐት ደብዳቤ ተሰዲድሉ እውን፣ እዚ እውን ሰማዒ ኣይረኸበን። እቲ መእሰሪኣ ክሳዕ ሕጂ ንፈልጦ ነገር የብልናን። ኣበይ ከም ዘላ ከማን ኣይንፈልጥ። ተኣሲራ እውን ኣላ ክሳዕ ሕጂ ብዘይ ዕሊ እምበር ብዕሊ ተኣሲራ ኣላ ኢሉ እኮ እቲ መንግስቲ ኣየፍለጠናን። ማማኻ ቴሌፎን ገይሮም ነጊሮምና ምሳና ኣላ ኢሎምና ትብላኒ ነይረን እሞ ንሱ ድዮም ከም ወግዓዊ መግለጺ ሓሲቦሞ? ንሱ እዩ ማለት እዩ እምበር፣ ገበነኛ ምዃና፣ እስርቲ ምዃና ገለ ዝጽሕፍ ጽሑፍ ወይ ብናይ ቤት ፍርዲ ክስታይ የለን። መጸዋዕታ ድዩ ኣብ ቀይዲ መንግስቲ ከም ዘላ ወላ ሓንቲ የለን። እቲ ዝኸፍአ ኣብ ኤርትራ ተፈጺሙ ካብ ዝበሃል ገበናት እዚ ኣብ ልዕሊ ቅዩዳት ዝተገብረ ብዘይ ፍትሒ ብዘይ ፍርዲ ንዓመታት ካብ ኩሉ ስድራ ቤቶምን ካብ ምብጻሕን ካብ ገለን ርክብን ካብ ወለዶምን ውሉዶምን ፈላሊኻ ምሓዝ እዩ እሞ ብመጠንቲ ዝወረዶ ጉድኣት ኣብ ብዙሓት ስድራ ቤታት ማለት እዩ። ከም ኣብነት ኢና ንዛረበሉ ዘለና ናይ ኣስቴር እምበር ብኡ ጌርና ንብዛዕቲ ኩሉ ብቲ ሃገር ዝወረደ ኢና ንዛረብ ዘለና። እቲ ዝግባእ ኣቓልቦ ረኺቡ ዶ ብወገን ኤርትራውያን ዋላ ብወጻእተኛታት እውን? ኣይረኸበን። እቲ ሕብረተሰብና ሓደ ሕማቕ ባህሊ ተኣታትዩ ነይሩ መስለኒ። I don't know እቲ ኤግዛክት ግዜ መዓስ እየ ዝጀምር ይዝክርኒ። ጎረቤትካ ተኣሲሩ ክንዲ እንታይ መእሰሪ እዩ ትማሊ ምሳይ ነይሩ ኢልካ ምሕታት፣ ገለ ከይገበረ ዶ ኣሲሮሞ ኢልካ ባዕልኻ እቲ ህዝቢ እውን እቲ ሕብረተሰብ ባዕሉ እውን ክፈርድ ጀሚሩ ነይሩ። ቀደም ኣነ ብግዜ ደርጊ ዝክሮ ደድሕሪኡ ኢኻ ትኸይድ። እቲ ዝኣስሮ እንድሕር ዘሎ ሰብ ደድሕሪኡ ከይድካ ኣበይ ተኣሲሩ ትፈልጥ ትሓተሉ እውን ብዘይ ስክፍታ ትሓትት። ኣበይ ተኣሲሩ ከም ዘሎ ንገረካ፣ ኮቦርታ ተብፅሓሉ፣ ምግቢ ተብፅሓሉ ነይሩ። ኣብዚ ድሕሪ ለውጢ ግን ካብቲ ዝረኣናዮ ዝነውር ባህሊ ዝተኣታተወ ዝብሎ ኣነ ዝኾነ ተኣስረ ሰብ ክስቶ ተኣሲሩ ኢልካ ምስ ትዛረብ ገለ ከይገበረ ዶ እትዮሞ ዝብል ዘረባታት መፂኡ። ስለዚ ኣብቲ ህዝብና ዝኣተወ ነገር እንታይ ኣሎ? ገበነኛ ተማጎተሉ ኣይኮነን፣ ግን ብትኽክል ተፈሪዱ ፍርዱ ተቐቢሉ መቕፃዕቱ ተቐቢሉ ግን ከም ሰቡ ክነብር ከም ዘለዎ ጎረቤትካን መቕርብካን ምዃኑ ከይረሳዕካ እቲ ዝበደሎ በቲ በደሉ ክቕፃዕ እዩ፣ ክፍረድ እዩ። That's why ከዓ እቲ ሕግን ኣብያተ ፍርድን ዘድሊ እምበር ህዝቢ ባዕሉ ዝፈርዶ ነይሩ ተዝኸውን ባዕልና ንጎረቤትና ንፈርድ ነርና ተንኸውን እቲ ቤት ፍርድን እቲ ሕግን እውን ኣይመድለየን። ሰብ ከዓ ስለ ዝተጋገየ ንዑ ኣይትኹንኖን ኢኻ። ኩነኔ ተጀሚሩ ኩሉ ሳዕ ኣክንዲ እንታይ መእሰሪ እዩ እዚ ሰብ እዚ ሓውና ነይሩ ምሳና ትማሊ ነይሩ ዝበልዑ ዝጥወሩ ቆልዑ ኣለውዎ ስድራ ቤት ኣለዎ ኢልካ ክንዲ ምሕታት ኦይ ገለ ከይገበረ ዶ እትዮሞ ኢልካ ዘነውር ዘረባታት ክጋዋሕ ጀሚሩ። ከምቲ ትብልዮ ዘለኻ ንኣብነት ከምዚ ኢላ ምንቅስቃሳት ትገብር ነይራ ገለ ገለ ባዕሉ ሰብ ዝምህዞ ባዕሉ ዘመኻንዮ ዘረባታት ኣሎ። እዚ ግን ግቡእ ኣይኮነን። ሕጂ እንታይ እዩ እዚ ሎሚ ንሳቶም ተባሂሎም እቶም መጀመርታ ተባህሉ ከምኡ ኢሉ ተሓሊፉ ንኩላትና ግን ንህለ ሕጂ ይልክመና ኩሉ ኣቱ ኣሎ። ሕጂ ኩሉ ገበነኛ እዩ ማለት ልዕሊ 10,000 እሱር ኣሎ ብኤርትራ። ነዚ ኩሉ ሰብ ከምኡ ዲና ክንብሎ? ገለ ከይገበረ ድዩ ተኣሲሩ? ነዝን ወዲ ከምዝን ከይመፅእ ከዓ እቲ ሰብ ነቲ ሕግን ፍትሕን ርትዕን ኣብቲ ሃገር ንክነግስ ኣቓልቦ ክገብር ነይሩ። ብዓብዩ ኣብ ሕግን ፍትሕን ርትዕን ደው ዘይምባል፣ ዘይምሙጋት እንድሕር መፂኡ ነቲ ዝእሰር ወገንካ እውን ኣቓልቦ ኣይክትህቦን እያ። ስለዚ ብዓብዩ እቲ ዓንዲ ሕጊ እንድሕር ተረኽሚሹ ኣሎ፣ እቲ ነቲ እሱር እውን ኣቓልቦ ዘይምሃብ ሳዕቤን እዩ። ስለዚ ከም ዝበልኩ እቲ ግቡእ ኣቓልቦስ ኣይተዋህቦን። ብድሕሪኡ ንሳቶም ግቡእ ኣቓልቦ ተዝዋህቦም እኮ እዚ ድሕሪኦም ዝሰዓቡ ዓሰርተታት ኣሽሓት ዜጋታት እዮም ተኣስሩ። ንምንታይ ተኣሲሩ ኢልካ ዘይምሙጋት እዚ ንኩላትና ላኼማ እዩ ኮይነን። ነቲ ፍርሒ ድዩ መመኽነይታ ደሊሉ ነቲ ዝፈርሖ? ምክንያቱ እንተሓቲተስ ንዓይ እውን ክኣስሩኒ እዮም፣ ምክንያቱ እንተሓቲትካስ ንሳ ንዓኻ እውን ኣስሩኻ እዮም ስለ ዝበሃል ማለት እዩ። ንዑ ድዩ ምኽንያት ደሊሉ ወይ ነቲ መንግስቲ እዩ ኣሚንዎ ገለ ከይገበሩ ከይበደሉስ ኣይኣስሩን እዮም ኢሉ? ናትካ ትንታነ ወይ መረዳእታ እየ ክሰምዕ ደልየ። በረኸት። ናባል ክልተ ነገር ኣሎ። ብክልቲኡ ክትርእዮ፣ ሓደ ነቲ መንግስቲ ሕሉፍ እምነት ምሕዳር ነይሩ። ንኣብነት ፍሉይ ቤት ፍርዲ እንደውሰድ እዩ። እንታይ ማለት እዩ ፍሉይ ቤት ፍርዲ? ካብቶም ዓበይቲ እንዶ ጀምር እዩ። ፍሉይ ቤት ፍርዲ ኢሉ ሰብ እዚ ሲ ብሓንቲ ለይቲ ንሓደ ናይ ሕጊ ፈላጥ ጸሓፊ ኢሉ ፍሉይ ቤት ፍርዲ ኢሉ ሰብ ኣብ ኑዛዜ ዝዓይነቱ ዓይነት መጋባእያ ክፈርድ ከሎ ሲ ዋላ እቶም ጥቕኡ ዘለዉ ሲ ፍሉይ ቤት ፍርዲ ዝበሃል የለን። ብግቡእ ሰብ መጋባእያ ኣብ ፍርዲ ብጠበቓ ነብሱ ክከላኸል ክኽእል ኣለዎ። ነዚ እንዲና ተቓሊስና ኣይበልዎን። ብዓብዩ እንዶ ዝውሰድ እዩ። እዚ ንዑ ድዮም ፈሪሖሞ? እንታይ ይኾን? ፍሉይ ቤት ፍርዲ ዝበሃል ሲ ኣብ ዓለም ሙሉእ እኮ ይተራእየ። ማርሻል ቤት ፍርዲ ኣሎ፣ እዚ ናይ ወታደራዊ ቤት ፍርዲ ማለት እዩ። እሳ ኢኻ እታ ዝተረር ዝሓየለ ትበሃል ኣብ ዓለም ተራእየ። እዚ ግን ንበይኑ ኑዛዜ ኢልካ የብልካ፣ ተቐበሎ ጌርካ ኣይገበርካን ዝዓይነቱ ናይ ኑዛዜ ዓይነቱ መጋባእያ ክገብር ከፍቅድ ኩሉ እኮ እቲ ህዝቢ ስቕ ኢሉ ርእዩ። ክሳዕ ክንድዚ እኮ እዩ ከይዱ። እቲ ዘይሕጋውነት ሲ ሕጊ ከልብሶ ፈቲ። እሞ እዚ ካብ ጉድለት ንቕሓት ድዩ ካብ ፍርሒ እየ ድብል ዘለኹ ኣነ? ወል ካብ ፍርሒ ኣሎ፣ ግን ንምንታይ ኢኻ እሞ ክትፈርሕ? ሕራይ እቲ ካልእ ሰብ ሲ ይፍራሕ። እቶም ምስኡ ዘለዉ ኸ እንታይ ኮይኖም ክፈርሑ? እቲ ተራ ሰብ ሕራይ ይፍራሕ በልዮ። እቶም ምስኡ ዘለዉ ግን ማዕሪኡ እንዲዮም ተጠማጢሞም ተራጺሞም መጺኦም። ካብ መን እዮም ክፈርሑ? ካብዚ ኩሉ ሓዊ ነበልባል ዘይፈርሑስ ካብዚ ሰብ እዚ ክፈርሑ? ሕጂ ብክልቲኡ ትርእዮ እሱ እየ ዝብለክ ዘሎ። ሕሉፍ እምነት ምሕዳር ከዓ ሓደ ጸገም ነይሩ። መንግስቲ ካብ መንግስተ ሰማያት ወይ ካብ ሰማይ ከም ዝወረደ፣ እቶም ሰበ ስልጣን ከዓ መላእኽቲ ከም ዝኾኑ፣ ከም ዘይጋገዩ ጌርካ ወሲድካ ከዓ ነይሩ። ሳልሳይ እንታይ ኣሎ? ንዓይ ጥራይ ትምጻና እምበር እንታይ ኣእተወኒ ከዓ ኣሎ። እቲ ማሕበራዊ ናብራስ ዳርጋ ተረሲዑ እዩ። ጎረቤትካ ደቅስ ክድቅስ ምዃኑ ተገዲፉ። ከም ሃገር፣ ከም ህዝቢ ብሓንሳእ ደው ክንብል ኣይከኣልና። እዚ ከዓ እቲ ጸገምና። ንሱ ከዓ ፍርከሽከሽ ኣቢልና ክሳዕ እዚ ኩሉ፣ ክሳዕ እዚ ንሳቐዮ ዘለና እውን ናቱ ሳዕቤን። እቲ ስድራ ቤት ዝወረደ ዳመጅ እስከ ንገረና ኣስቴር፣ ሓፍትኻ እያ። እቲ ስድራኹም ብሓፈሻ ኣብ ደቃ ብፍሉይ ዝወረደ እንታይ ይመስል እስከ እቲ ትራጀዲ? ከቢድ እዩ። ኣስቴር ንዓና ሓፍትና ጥራይ ኣይኮነትን፣ ኣዴና እያ፣ መሰታ ኣዴና እያ። ከም ካልኣይቲ ኣዴና ኢና ንሪኣ። ንኹላትና ሓብሒባ ዘዕበየትና ካልኣይቲ ኣዴና እያ። ኣስቴር ክስእና ከለና ክንኣምኖ ዘይንኽእል ከቢድ ጭንቀትን ከቢድ ሓዘንን እዩ ወሪዱ። እቲ ቤተሰብ ፋሕፋሕ ኢሉ፣ እቶም ቆልዑ ኣላይ ዘይብሎም ተሪፎም፣ ህልዋቶም ክነሶም ደቁ ወለዶም ዘይወለዲ ዘኽቲሞም ተሪፎም። ኣብቲ ከባቢኦም ብዙሕ ሃስያ ነይርዎም። ኣብ ቤት ትምህርቲ ከም ደቂ ከዳዓት፣ ደቂ ጀጋኑ ክነሶም ከም ደቂ ከዳዓት ተቖጺሮም ዝንባዕሉ፣ ኣብቲ ሕብረተሰብ ዓቢ ቴምሄም ዝብልዎ ነበሩ። እቶም ተምሃሮ ቤት ትምህርቶም ዘጋጥሞም ነበረ ከቢድ ነይሩ። ብሓፈሻ ግን እቲ ቤተሰብ ንሓድሕድና እንዳተጸናናዕና ነቲ ኩሉ ሽግር፣ ነቲ ክትኣምኖ ዘይትኽእል ክሳዕ ክንድዚ ግዜ ይወስድ ከማን ዘይብልና ከቢድ ጭንቀት እዩ ዘውርድ። ብፍላይ ከዓ ብዛዕባ ናይ ዲና ብዙሕ ንሓስብ። ክሳዕ ሕጂ ከምዚ ኢላ ምጽናሓ ከማን ነቶም ቆልዑ እንዳረኣየት ተስፋ ምግባራ ክሓይላ ክኢሉ። እንተዘይኮይኑ ኣብቲ ሽዑ ዝነበረ ኩነታት ናይቲ ቤተሰብ ብጣዕሚ ከቢድ፣ ኣብ ከቢድ ጭንቀትን ኣብ ጸበባን እዩ ነይሩ። ግን ከም ዝበልኩ እቲ ቤተሰብ ተደጋጊፉ፣ እቶም ቆልዑ እውን ከይዘኽትሙ ኢልና ኣደይ ከም ወላዲቶም ኮይና ክሳዕ ስግረ ዶብ ቆልዑ ኣረጊት ሰበይቲ ህይወታ ንጥይት ሂባ እያ ንዕኦም ሒዛ ወፅያ። ክሳዕ ክንዱ በጃ ክትኮኖም ኢላ መፅያ። እቲ ምድግጋፍ ናይቲ ቤተሰብ ግን ክሳዕ ሕጂ ኣፅኒሕና ኣሎ፣ ብተስፋ ከዓ ይኺደና ኣሎ ማለት እዩ። ንፍዕቲ ኣደ ኣለዋኹም። ምስአን ዝገበርኩ ዕላል ቅድሜኻ ብጣዕሚ እየ ገሪመኒ። ከምኡ ዓይነት ጽንዓት፣ ከምኡ ዓይነት ሓቦ ወይ ምስ ወረደካ ድዩ ድከኣል ኢለ ሓስብ ነይረ ከዛርበን ከለኹ። ዕድለኛታት ኢኹም። እዚ እውን ቀሊል ነገር ኣይኮነን። ተመስገን ኢለን እሞ ከዓ ገና ብተስፋ ድጽበያ ዘለዋ ኣደ እየን። ሓሳብ ልበን ሰሚሩለን ጓለን ክስዕማ፣ ሓፍትኹም ክስዕሙ፣ እቶም ቆልዑ ከዓ ኣዲኦምን ኣቦኦምን ክረኽቡ መቸም ናይ ኩልና ሃረርታ እዩ። ተስፋ ገብር መቸም እዚ ሲ ደጊምካ ሰሓቕን ሓጎስን ኮይኑ ከነዕልለሉ ክንራኸብ ንድልየተይ ክነግረካ ደሊ። ናይ ኩሉ ህዝቢ እውን ከምኡ እዩ። ናይቶም ኩሎም ከም ኣብነት ኢና ንጠቕሶም ዘለና ንደቂ ኣስቴርን ጴጥሮስ ሰሎሞንን እምበር ብዙሓት እዮም ከምኡ ደለዉ። ብውልቀ ሰብ እናገበርካ ጥራይኻ ነቲ ጸበባ፣ ነቲ ሽግር፣ ነቲ ክወርደና ዘይግብኦ ወሪድና ዘሎ ክንዝክሮ ንኽእል። ብሰባት ብስድራ ቤታት እናኣተኻ ጥራይ ሓፈሻዊ መግለጺ ንኩሉ ሰብ ስለ ዘረብረቦ ኢና እቲ ዝርዝራት ኣቲና ንዛረብ ዘለና። እቲ መጥቃዕትን እቲ ጉድኣትን ከዓኒ ብኡ መጠን እዩ ክልካዕ ዘለዎ። እዚ ናትኩም ስቓይ ብኣሽሓት እንተርቢሕናያስ ኣብቲ ሃገር ዝወረደ ስቓይ ጽቡቕ ስእሊ ክንህበና ክእል እዩ እሞ ጽንዓትኩም ከይጎደለ ኣብ ሓጎስ ክትራኸቡ እሞ ንሕና እውን ተኻፈልቲ ሓጎስኩም ክንከውን ተስፋ ገብር። በረኸት ክትብሎ ትደሊ እንተሊካ ኣነ ወዲኤ። እወ፣ ቴንክ ዩ ኣረጉ፣ የቐኒየለይ። ብጣዕሚ እየ ዘመስግን። ኣነ እውን ብሽም እቲ ቤተሰብ ኮይነ ክንዲ ቤተሰብ ከመስግነ ክፈቱ። እዚ ሽግር ናይ ኩላትና እዩ። ከምቲ ህዝቢ ኤርትራ ብምሉእ ተራፒ ዘድልዮ ካብ ሽግር ናብ ሽግር፣ ካብ ጸበባ ናብ ጸበባ እዩ። በዓል ኣስቴር፣ በዓል ጴጥሮስ እኮ ብዙሕ ሰብ ስለ ዝፈልጦም እዩ እምበር፣ እቲ ህዝቢ ወሪድዎ ደራዕ እኮ ዘይተተንከፈት ቤተሰብ እኮ የላን። ኣብ ሰዓት እዚ ኩሉ ተተንኪፉ እዩ። ናይ 10,000 እሱራት ስድራ እንድሕር ሓሲብክዮ እዚ ክንደይ ህዝቢ ይኸውን? ክንደይ ኣካል ናይቲ ሕብረተሰብ ይኸውን? ልዕሊኡ እዩ ተቆፅሮ ከማን 10,000 ጥራይ ኣይኮነን። እወ፣ ድሓን ብኡ ጥራይ ተወሲድናዮ። ሕጂ እዚ ኣደራዕ ኣብቲ ህዝቢ ወሪዱ ዘሎ ንኩላትና ከም ዝበልኩ ተራፒ ዘድልየ እዩ። ህዝቢ ብምሉእ ኩሉ እዩ ኣልማማ እዚ ሽግር እዚ ዝፅዋዕ እዚ ጨሊጡ ዘሎ። ስለዚ ካብዚ ሽግር እዚ ኩላትና ክንላቐቕ ሓደ እንታይ እዩ፣ ናይ ኩላትና ፃዕሪ ከድሊ፣ ብጥርሑ መስተርሆት ድበካ የለን፣ ህያብ ድበካ የለን። ክንፅዕረሉን ክንፅዕደሉን ኣለና። ከምቲ ቅድሚ ሎሚ ካብ ደርጊ ድዩ ካብ ገለ ብፅንዓትን ብተፀዋርነትን ብሓቦን ዝሓለፍናዮ፣ ከምኡ ጌርና ከዓ ሕጂ ነቲ መስተርሆት ኣምፂና፣ ነቲ ዝመፅእ ዝወለዶ ዘኹርዕ እምበር ዘሕንኽ ዘስሕቕ ታሪክ ከይንገድፈሉ ታሪክ ይፅዋዓና ኣሎ። እንታይ ኢና ገዲፍና ክንከይድ? እዞም ቆልዑ እዚኦም እውን ኣብ ምንታይ እዮም ዝዓብዩ ዘለዉ? እዚ ኩሉ ኣብ ግምት ኣእቲና ናይ ኩላትና ፃዕሪ ከድሊ፣ እቲ ባህጊ ኣብ ቦትኡ ኮይኑ ንዕኡ ክውን ንምግባር ግን ፃዕሪ ከድሊ። ስለዚ እቲ ኩሉ ህዝቢ ተተንኪፉ ስለ ዘሎ እቲ ህዝቢ ከዓ በቲ ባዕሉ ባዕሉ እዩ ናብ መስተርሆት ክኣቱ ዝኽእል። ስለዚ ንኩሉ ኤርትራዊ እንታይ ኣእተወኒ ካብ ምባል ንዓይ ሓሸኒ፣ ንዓይ ኣደይ ክሪኣ እየ፣ ኣቦይ ክሪኦ እየ ኣክንደ ምባል ኩሉ ሰብ ብሕግን ርትዕን ብሰላም ክነብር፣ ሰላማዊ መነባብርኡ፣ እቶም ዝኣረጉ ክጥወሩ፣ እቶም ዝነኣሱ ብሰላም ተማሂሮም ክዓብዩ፣ ንስድርኦም ክኣልዩ ክንገብር፣ ኣብቲ ዓዲ ሰብ መነባብርኡ ብሰላም ከካይድ፣ ነዚኣ ኩላትና ሃንቀው ንብላ ኮይና ክንሰርሓላ፣ ክንፃዕረላ፣ ክንቃለሰላ ኣለና እየ ዝብል። የቐኒየለይ። ኣቶ በረኸት ዮሃንስ የቐኒየለይ። ኣነ እውን ክብረት ይሃበለይ። ክቡራት ሰማዕትና፣ ምስ ወላዲት ተጋዳሊት ነበር ኣስቴር ዮሃንስ ንልዕሊ 15 ዓመታት ኣብ ቤት ማእሰርቲ ትሳቐ ዘላ ሓዋ ኣቶ በረኸት ዮሃንስን ዝገበርክዎ ዕላል ኣብዚ ተወዲኡ ኣሎ። ብኻልእ መደብ ክሳብ ንራኸብ ደሓን ቀንዩ።